እዩ ዝበሃል። ወዲእዎም እዩ እዞም መናእሰይ። ኤቭሪደይ ኢና ንኸፍል ዘለና። ይገርመኒ ነው ሓንሳብ ሓንሳብ ሻዕብያ ክብሉስ እንታይ ይብሉ፣ ሽዱሽተ ሰባት ወያነ ስለ ዝቐተሉና ኲናት ጀሚርና ይብሉ ማለት እዩ። ሕጅስ እቲኦም ሽዱሽተ ሰባት ብጣዕሚ ክቡራት ነይሮም። ሕጂ ከዓ እቲ ኩሉ መንእሰይ እናሞተ ከዓ ሓንቲ መዓልቲ ተዛሪቦም ይፈልጡ እዮም ማለት እዩ። የስ ክቡር እዩ እቲ ሰብ። እዞም ሽዱሽተ ሓሙሽተ ኮሎኔላት ጀነራላት ቀቲሎምና ኢሎም ነቲ ህዝቢ ናብ ኲናት ኣትዩ ተዋጊኡ ገምጠም። ሕጂ ግን ኤቭሪደይ መንእሰይ እናሞተ ኣይዛረቡን እዮም። እዚ ሸቐጥ እዩ። ሰብ ክቡር እዩ ግን ኣብቲ ናብ ኲናት ከእትዉኻ ደልዩ ከለዉ ሰብ ክቡር ይብሉኻ። ክትሞት ከለኻ ኣብዚ ከዓ ክብረት ኣይህቡኻ ማለት እዩ። ስለዚ ንሕና ኤርትራውያን ብሓቂ እዚ ኩሉ ዝወርደና ዘሎ ግፍዒ ኣብቲ ግዜ እዚ ብዛዕባና ዘይሓስብ፣ ብዛዕባና ዘይከራኸር ክገዝአና ከሎስ ህዳይ ኣነ በቲ ፌስቲቫል ገብርሎ ምስ በለኒ ስምብድ እየ። ኖ ማለት እቲኣ ግፍዒ እኳ ንኩላትና እያ ብሓባር ትበፅሓና ዘላ ኖ። እቶም ኣብኣ ዘለዉ ሲ ኣሕዋቶም ኣብ ሊብያ ኣለዉ። እቶም ኣብዚኣ ዘለና ከዓ ኣለና። ግን እንታይ ዝበሃል ማህፀን ኣደ ጉራጉራ ስለ ዝኾነ ንሕና ናትና ኣሚንና ንኸይድ ማለት እዩ። ማለት ዝኸፍአ ስቃይ ዘሕልፉ ዘለዉ ንሳቶም እዮም። ካብቲ ፌስቲቫል ወፂኦም ብዛዕባ ሓፍቶም ክበኽዩ ዘምስሉ እንተኮይኖም ሲ it's not good. Anyhow. ኣብዚ ርኢና ዘለና ሲ ኣብቲ መንግስቲ ናይ ትሪፖሊ ወይ ናይ ሊብያ ርኢና ዘለና። ከምዚ NGO ዝኾና ከም በዓል እዚ ሓካይም ብዘይ ዶብ ገለ ዝበሃል ኣብዚ የለን ድዩ? ኣይኣትዉን ዶ? ኦኬ፣ ፅብቕቲ ሕቶ እያ። NGOታት ኣለዋ። ንኣብነት እዞም ሓካይም ብዘይ ዶብ ዝበልካዮ ማለት እዩ፣ MSF ማለት እዩ። እንኮ ዘለዉ ንሳቶም እዮም ዝቃለሱ ከማን ኣብ ሊብያ ማለት እዩ፣ ዝሕግዙ ማለት እዩ። ሕጂ ኣብ ዘልጢ ንኣብነት ኣብዚኣ ንኸይኣትዉ ክሳብ ሕጂ ቦት ፍቓድ ኣይነበሮም። ሕርቂ እቲ ምልሻ እዩ ዝውስን። ከእትዎም ዲኻ የእትዎም ምስ ሓደ ኦርጋን ወይ ድማ ሓደ መንግስቲ የለን ንኩሉ ብሓንሳብ ዝእዝዞ። ተረዲኻ? ሕጂ ገሊኡ ካምፕታት ይኣትዉ እዮም፣ ገሊኡ ካምፕታት ኣይኣትዉን እዮም። ስለዚ እንታይ ዝበሃል ከምዚ ዘይምዕቡል ስምምዕ ምሻ ኣሎ። ዘይምዕቡል ጎነፃዊ ስምምዕ እዮም ከኤውሮጳ ገይሮም። ጎነፃዊ ንብል ከሎ ሕጂ እቲ ምልሻ ናይዚ ዘልጥን ከም ድሌት እዩ። ይቕሬታ ኣብርሃም፣ ሓንሳብ ሓፂረ ግዜ። ናይ ክኸፊታካ እቲ ሕቶታት ንሱ ምስ ወደአ፣ ደሓን ዓዊታ እሱ ግን ብሓንሳብ ዲስካስ ንገብር ስለ ዘለና ከምዚ ፅቡቕ እዩ። ምክንያቱ እቲ ናተይ ምምፃእ ኣብዚ ኣነ ጥራሕ ኣንተራባ ይኮንኩ ኖ ብሓንሳብ ክንካፈሉ ስለ ዝኾነ ማለት እዚ ጥራሕ ካብ ግዜ ከይሃፅን ጥራሕ ኣለወለይ ግዜ ከይወደአልኩም ጥራሕ እምበር እታ ግዜ ንክንጥቀመላ ኩሉ ኤክስፕሌን ግበሮ እሞ ደሓን እቲ ሕቶ ክሕተት ተደልዩ ዘሎ በብሓደ ደሓን ሓባር ክትምልሶ ትኽእል ሕራይ ማለት እዩ። ቀደም ሓድሮ ኢና ከምቲ ጣዕመና ገይርና። ኦኬ። ኣጆኻ ቀሰል። ፅቡቕ እዩ። ምክንያቱ እቲ ኢንተራክሽን ናይቲ ህዝቢ ኣገዳሲ እዩ። ስለዚ ዝሓተቶ ሕቶ ናብኡ ክምለስ እዞም MSF ዝበሃሉ ሓካይም ብዘይ ዶብ ናብዚኣ ኪዱ ክብል ክንብልሲ ጎረሮና ተቆሪፀ። ሕጂ ብዝቐረባ ግዜ ፍቓድ ረኺቦም ኣትዉ። ግን ብዙሕ ክገብሩ ካብ ዓቕሞም ንላዕለስ ኣይክእሉን ማለት እዩ። ግን ኣይነበሩን ከማን ኣይርእይዎ ነይሮም ክሳብ ሕጂ ማለት እዩ። ካልኦት NGOታት እውን ኣለዋ ኣብኡ ዝሰርሓ። እንተኾነ ከም ዝብለካ እቲ ካምፕ ዘመሓድሮ ኢልካ ኢኻ ትኣቱ እምበር ወይ ኣፈራሪሕኻ ወይ መሰለይ ኢልካ ትኸዶ ጉዕዞ የለን። ንሶም እኮ እቶም UNHCR ባዕሎም ንሕና ከም ቮለንታሪ ኢና ወይ ድማ ተደናገፅቲ ኢና ኢሎም እዮም ዝኸዱ ማለት እዩ። ተረዲኻ? ስለዚ ሊብያ UNHCR ዘተሓሳስበኒ ኣብኡ ከይዶም ከጣይሱ ከለዉ ኣነ ኣይድግፎን እየ። ኣብ ፀገም ዘሎ ሃገር እዩ ዝገብሮ ዘለኹ ስምምዕ ቁኑዕ ኣይኮነን ዘብለና ከዓ ንሱ እዩ ማለት እዩ። Anyhow ንቐፅል። እዚኦም ከዓ ብጣዕሚ ድምፆም የመሓላልፉ ኣለዉ ማለት እዩ። ኦኬ። እዚኣቶም ከዓ መናእሰይ እዮም ትሪእዎም ዘለኹም ኣብ ፌስቡክ ዝረኸብኩዎ ማለት እዩ። ዓይኑ ዝረኣየ ይብራህ ዝብል ማለት እዩ። እዚኦም ከዓ ራእይዎም መናእሰያት እዮም። ገና እዛ ዓለም ፅቡቅ ገይሮም ዘይፈለጥዋ ኣዴታቶም ኣቦታቶም ግን ዕድሚኦም ምሉእ ደቅና ኣበይ ኣለዉ እናበሉ እዮም ዝሓቱ ዘለዉ ማለት እዩ። ሕጂ እዚኦም ጥራሕ ኣይኮኑን ብዙሕ እዩ። ግን እቲ ቻለንጅ ናይቲ እቲ ኣርእስትና እንታይ ዝብል ናይቶም እቲ ስደተኛ ዝሓልፎ ዘሎ ብድሆታት ዲና ንዛረብ ዘለና። ካብቲ ገሊኡ ከዓ ዝበዝሕ ሰብ ደሃይ ዘይብሉ ዝጠፍእ ኣሎ። ኣብ ደብሪ ተቐቲሉ ንፈልጦ ኢና፣ ክኢሉ ክሽየጥ እዩ ተወሲዱ ኣንፈልጦ ኢና። ግን እዚኦም መናእሰይ ኣዴታቶም ለይቲ መዓልቲ ብዛዕባኦም ምስ ሓሰባ እዮም ማለት እዩ። ሪኦም እዚኦም ደሃይ የብሎምን ማለት እዩ። ካልእ እዚ ሲ ኣብ ኢትዮጵያ ዝብል ቀድም ኣቢለ እንዳልዮ ስለ ዝነበርኩ ሲ እቲ ስደተኛስ ብብዝሒ ኣብ ኢትዮጵያ እንዲ ዘሎ እቱ ክብል ሲ ዝረኸባ ዓድስ ኢትዮጵያ እዩ። ስለዚ ኣብኣ ብዝተኻእለ መጠን ሰብ ክረግኣሉ ዝኽእል ሜላታት፣ ድፍኢታት፣ ሓገዛት ምግባር ፅቡቅ እዩ። ናቱ እንድሕር ዳዋ ዝኾነ መዕቆቢ ኣይረኸበን። ዝኾነ እንድሕር ተዓፂኡ ኣብታ ካምፕ ክሃድም ሲ ግድን እዩ። ኣብኡ ዘድልዮ እቲ መንእሰይ ከዓ ናይ ትምህርቲ ዕድል እዩ፣ ናይ ስራሕ ዕድል እዩ። ኣብኡ ክቐስነሉ ቁሩብ ክረጋግኣሉ ዝኽእል ሜላታት ምፍጣር ከዓ ቁሩብ ነቲ ስደተኛ፣ ምክንያቱ እታ ናይ ጉዕዞ እሾኽሲ ንሪኢ ኣለና፣ እታ ብድሕሪት ትመፆ ሳዕቤንስ ንሪኢ ኣለና። ስለዚ ብተኻእለ መጠን ኣብኡ ዝኾነ ቤዝ ዝኾነ ማለት መሰረታዊ ዝኾነ ናፅነት ክህልዎን ክንቀሳቐስን ከም ሕብረተሰብ ኣብኡ ፎከስ ክንገብርን ክንጥምቶን ከዓ ደስ ዝብለኒ ማለት እዩ። እቲ ሜላታት ብዙሕ እዩ ማለት ብዙሕ ነገር ክሰርሕ ትኽእል ኢኻ። ነቲ ሰብ ከርግኦ ዝኽእል፣ ነቲ መንእሰይ ቁሩብ ክሳይ ክኾኖ ዝኽእል ማለት እዩ። እታት ኩሉ እቲ ሓፈሻ ማለት ናይቲ ገለ ስእልታት ነይረን። ኣነሲ እንታይ ደኣ ሓሊፈ እየ ነይረ። ኦኬ፣ እዚኣቶም ከዓ እዚ ኩሉ ባሕሪ ሓሊፎም ጣልያን ምስ በፅሑ እቲ ሚኒስትሪ ወፃኢ ጉዳያት፣ ውሽጣዊ ጉዳያት ንዓዲ ጣልያን ኣየውርዶም እየ ዝበለ ኤርትራውያን ማለት እዩ። 14 መዓልቲ እታ መርከብ ፀኒሖም እዚኣቶም። ዲቾቲ ትበሃል እታ መርከብ ማለት እዩ። ን14 መዓልቲ ዝኩሉ ማይ ሓሊፎም፣ ዝኩሉ ሓሊፎም፣ ማይ ጣልያን፣ ኣብቲ ማይ ጣልያን ምስ በፅሑ ን14 መዓልቲ ጠጠው ኣቢሎም ማለት እዩ። እንዳረኣይዋ እታ ማይ እታ ትራምፕ እታ ከተማ እንዳረኣይዋ ጠጠው ኣቢልዎም ከምዚ ፈሪድዎም ማለት እዩ። ን14 መዓልቲ ድሕሪ ክንደይ ምስ ዓለም ዝርርብን ኣውያትን ከዓ ወሪዶም ማለት እዩ። 14 መዓልቲ ግን ኤርትራውያን እዮም ከዓ። ኣይ ኤርትራውያን ምዃኖም ሲ ተዘሪቡ እዩ፣ ተነጊሩ እዩ፣ ኩሉ ነገር ማለት እዩ። ሕጂ ብክልተ ነገር እዩ ዝሪኦ። ሓደ በቲ ጣልያን ዝገዝኡና ይሓስብ ነው። 50 ዓመት ዝኣክል ዓድና ዓንዲሮም፣ እቲ ዝበለፀ ቦታ እሶም ነይሮም ነቲ ሰብ ኣሳጊዎም። ዋላ ብታሪክ ቁሩብ ሸቕ ከብሎም እዩ ዝግብኦ ነው፣ ከወርድዎም እዩ ዝግብኦ ኖ። ግን 14 መዓልቲ ኣብታ ፀሓይ ፈሪድዎም ማለት እዩ። ብድሕሪ ወሪዶም ገሊኦም ኣብ ዓዲ ጣልያን ኣለዉ፣ ገሊኦም ከዓ ፋሕፋሕ ኢሎም ማለት እዩ። ኤኒሃው ግን ከም ኣብነት ማለት እዩ። ንሕና ኣብ ታሪክ እዚታት እውን ክንርስዖ የብልና ኖ። ምስ ጣልያን ክንዛረብ ከለና ሲ ንሕና ሲ ዝገበርኩም ማዕዳ ከይመለስኩ ነዚ ሕጂ ፀጊምዎ ዝወፅእ ዘሎ ኤርትራዊ፣ ምክንያቱ ዓዱ ክነብር ዘይከኣለ መንእሰይ ከምዚ ጌርካ ግፍዒ እውን ንሳቶም ዝገብርዎ ዘለዉ ቅኑዕ ኣይኮነን። ስለዚ ኣነ ከዓ ከም ታሪክ ምስ ህዝበይ ክዛረቦ ስለ ዘለኒ ከዓ ኣምፅኦ ማለት እዩ። ኦኬ፣ እዚ ከዓ ምሽክናይ በዓል እንግሊዝ ከዓ ነብሱ ዘጥፍአ መንእሰይ እዩ ማለት እዩ። ንእሽተይ ኣብቲ ትሕቲ ዕድመ እዩ፣ ግን ምስቶም ልዕሊ ዕድመ ገይሮም ነይሮም እዩ ዝበሃል። ዝኾነ መንእሰይ እዩ ነብሱ ጥፊኡ ማለት እዩ። እዚ ከዓ እንታይ እዩ? እቲ መንእሰይ ብዙሕ ቻለንጅ እዩ ሓሊፉ ዝመፅእ ነው። ብዙሕ ተቐጥቂጡ እዩ፣ ብዙሕ ተኣሲሩ እዩ፣ ብዙሕ ሽግራት ሓሊፉ ይመፅእ ማለት እዩ። ሕጂ ኣብዚ ሳይኮሎጂካል ዕረፍቲ እምበር ዘድልዮ እቲ ንሳቶም ዝብዎ ቻለንጅ ብዙሕ እዩ። ምክንያቱ ዘለዎ ኣብ ኤሮፓ ኣትዩስ ክንደይ መንእሰይ እዩ ሕጂ ሪጀክት ተባሂሉ ኣብ ቤልጅየም ኣብ ፅርግያ ዝሓድር ዘሎ። እዚ ናይ ሊብያ ደሓን ክሓልፎ እየ፣ ናይ ባሕሪ ክሓልፎ እየ ኢልካ ክሳብ ክንዲ ስንኻ ነኺስካ ክትጓዓዝ ፀኒሕካ ኣብ ኤሮፓ ምስ በፃሕካ ወረቐት ኣይንበካ ኢና ክብሉካ ከለዉ ካብዚ ዓቢ ነብሲ ቅትለት የለን። ንሳቶም ብሕጊ ድዮም ዝርእይዎ፣ በቲ ፈራዳይ ድዮም ካልእ ኣርእስቲ። ንሕና ግን ብሰብኣውነት ክንሪኦ ከለና እዚኦም መናእሰያትና ናብ ሞት ዘዕድም ስለ ዝኾነ ከም ደገ ከነውፅኦ ክንዛረበሉ እዚ ክሕሰበሉ ዘለዎ ፍርዲ እዩ ክንብል ክንክእል ኣለና። ሓደ እቲ መንእሰይ ክሃድም ከሎ ርኡይ መህደሚ ኣለዎ። ዘለኩም እዚ ምሳይ ዝሓደረ ወዲ 17 ዓመት ከሎ ዝተገፈፈን መዓት ሽግርን ዝረኸበ መንእሰይ እዩ። ኩሉ ከምኡ እዩ ዝወፅእ ዘሎ። ስለዚ ፀገም የብልካን፣ ኣገልግሎት ኣይነበርካን፣ ገለ ክትብል ኣይትኽእልን ኢኻ። ሎጂካልስ እቲ ሰብ ዋላ ሕጂ ኣገልግሎት ኣይነበረን ወይ ወዲ ኣገልግሎት ይኸውን። ኣቦኡ እንድሕር ኣገልግሎት ነይሩ፣ ዕድሜ ሙሉእ ከምዚ ኢሉ ክነብር እንዳረኣዮ፣ ወይስ ትምህርቲ ኣቋሪፁ ነዲኡ ክሕግዛ ደልዩ ይኸውን፣ ክገፍዎ መፂኦም ሃዲሙ እንድሕር ናብዚ መፂኡ ሲ ካብዚ ዓቢ ሞቲቭ የለን፣ ሰብ ክሃድመሉ ዝኽእል ሞቲቭ ማለት እዩ። ሕጂ ነዚ መንእሰይ ሲ ንስኻ ብረት ኣይተኮስካን ኣገልግሎት ኣይነበርካን ኢልካ ሪጀክት ክበሃል ከሎ፣ እዚ ከም ህዝቢ ደረጃ ንሕና ንካትዐሉ። በርከ ንዓና ዘገድሰና ህይወት ሓውና እዩ። ሎጂካል እንድሕር ኣብ ጣውላ መፂና ከዓ ሰብዚ ብሰንኪ ሪጀክት ምባሉ ይፅለል ኣሎ፣ ይመውት ኣሎ፣ ነብሱ ሓንቕ ኣሎ። ኖ? ኣነ ብኸምኡ እየ ዝሪኦ ማለት እዩ። እሶም ብኻልእ ሪእዎ ይኾኑ፣ ኣነ ግን ብህይወት እየ ዝሪኦ። እዚኣ ከዓ ነቲ መንእሰይ ኣብ ሓደጋ ተእቱ ስለ ዝኾነ፣ እዚ ዘሎ መንእሰይ ክሕገዝ፣ ክዓርፍ፣ ክድገፍ እዩ ዘለዎ እምበር፣ ከምዚ ኢልካ ከበድቲ ተፅዕኖታት ክትህቦ ቅኑዕ ኮይኑ ይስምዓኒ። ስለዚ ከም ሕብረተሰብ እዞም ኣብ ፅርግያ ተደርብዮም ዘለዉ ማለት ኣብ ቤልጅየም ዘለዉ ሕጂ ሪኦ ክንደይ መንእሰይ ኣብ ቤልጅየም ኣለዉ። ስለዚ ንሕና ከም ህዝቢ ኩሉ ግዜ ሲ ካብ ሓደ ሓደ ግዜ ሪኦም ኣቦታትናስ ካብ ኤርትራስ ንጀሩሳሌም ምብፃሕ ክገብሩ መፁ ክሳለሙ ኖ ንፅድቂ ኢሎም ሲ ካብ ኤርትራ ገንዘብ ድዮም ዩሮ ድዮም ዶላር ድዮም ኣዋፂኦም ሲ ናብ ኢየሩሳሌም ክበፅሑ ሲ መፅኦም ንፅድቂ ተባሂሉ ማለት እዩ። ንምንታይ ኢና ንኣሕዋትና ንሕና ንቤልጅየም ከድና ሲ ዘይንረኽቦም፣ ንሶም ዘይንኽኒ፣ ኣጆኹም ዘይንብሎም፣ መግቢ ዘይንቦም፣ ብሬጋ ዋላ ዘይንበፅሖም ኖ? ቀላል እዩ። ግን ነቲ ሰብ ሳይኮሎጂካል ብዙሕ ሓገዝ እዩ። ናብታ ዝኸፍአት ነገር እቲኣ ተስፋ ምቁራፅ እያ ትቐትለካ። ምክንያቱ ኣብ ሱዳን ኣብ ሳዋ ከለኹ ዝከረኒ እታ ቀንዲ ተፅላኣኒ ዝነበረት ነገር፣ ተሕዝነኒ ዝነበረት ነገር፣ እቶም መራሕቲ ክሃርሙ ከለዉ እቶም ብፆተይ ግልፅ ኢሎም ዘይርእዩ። ቁሊሕ ኢሎም ኣይርእዩኻን፣ ሽዑ ዓለም ትፅልምተካ። በይንኻ ምስ ኮንካ ምስ ተረድአካ ትፅልምተካ። ስለዚ እዚኦም መናእሰይና ከዓ እቲ ኣውሮፓ ይፈልጥዋን እዮም። ፀልማት ድያ ብርሃን ድያ? እዚኦም ፍሽኽታ ዝበሃል ኣይረኣዩ። ኣብ መንገዲ ምስ ተቐጥቀጡ እዮም። ኣብ መንገዲ ምስ ተጎፍዑ። ኣብዚ ከዓ ጸዓዱ ብኸምኡ ተተቐቢሎሞ ካባና ዘድልዮም ሓገዝ ኣጆም ዝኸፍአ ይኽፋእ ንሕና ክንሓልፈኩም ኢና ምሳኹም ኣለና እናበልና ተበዲሉ ዘሎ መንእሰይ ክንከዶ ክንክእል ኣለና። ንኣብነት እዚኦም ኣብ ቤልጅም ዘለዉ ከም ዝብለኩም ክንበጽሖም ኣለና። ምክንያቱ መሻክል ኤውሮጳውያን ጨኪኖምሎም እንታይ እዮም ኮይኖም ኣይፈልጥዎን እዮም። እቲ ኢንዲቪድዋል ጸገሙ እቲ ውሽጢ ዘሎ ዓቂቡ ዘሎ ሲ ኣይፈልጥዎን እዮም። ንሕና ኢና ንሪኦ ማለት እዩ። እናኸድና ንርከቦም ኣብ ቤልጅም ኣብ ጽርግያ ብዙሓት እዮም ተደሪቦም ዘለዉ ኣብ ካሊስ ንርከቡ ማለት እዩ። ኣጆኹም እናቐረብና ኢና። ኦ ምሽክናይ ሰገ። ኦኬ፣ እዚኦም ከዓኒ ብኩናት ብብረት ዝተወግኡ ኤርትራውያን ከዓ ብዙሓት እዮም ዘለዉ ሊብያ። ሕጂ እዚኦም ራእዮ ኣብ ቤን ወሊድ ዕለት 23 24 ወርሒ 5 2018 ካብቶም ኣሰጋገርቲ ክሃድሙ ከለዉ ክልተ ኤርትራውያን ኣሰጋገርቲ ገዲፎም ሃዲሞም። እዚ ወሊድን ኪዳንን ዝበሃሉ ኣሰጋገርቲ ማለት እዩ። ገዲፎም ሃዲሞም ምስቶም ሊብያውያን። እዚኦም ከዓ ካብታ መኽዘን ክወፁ ከለዉ እቶም ሊብያውያን ከዓ ብጥይት ኣትዮም ማለት እዩ። እዚ ከዓ ኤርትራዊ ብጥይት ዝኣተዎ ሰብ እዩ ማለት እዩ። እቲ ደላላይ ኤርትራዊ ኣይከፈልካን ደንጒኻ ገለ ኢሉ ብጥይት ኣትዎ ነዚ መንእሰይ እዚ ማለት እዩ። እዚኦም ናይ ብረት እዮም። ካልእ ናይ ግብፂ ኣየር ዝደብደባቶም ኣሎ ኣብ ወርሒ 5 2018። ካልእ ኣብ ጋርያን ዝበሃል ቦታ ክሃድሙ ከለዉ ብብረት ዝተቐትልሉ፣ ብቐዳማይ ሓንቲ ጓል ክንዓምፀኪ ኢሎማ እምቢ ምስ በለቶም ብጥይት ዝቐተልዋ ኣሎ። ብዙሓት ከዓ ብጥይት ዝሞቱና ከዓ ኣለዉ ማለት እዩ። ኣለኒ ዝርዝር ኩሉ ኣሎ ናይ ነፍሲ ወከፍ ካምፒ መዓስ ገለ መታት ኣኻኸበ። ኤኒሃው እዚኦም ከዓ ተስእሊ ናይ ብረት ከዘኻኽሮ ግዜ ማለት እዩ። ኦ እዚኣቶም ከዓ ሪኦ ድሕሪ ሰላም ንሱዳንን ንሊብያን ዝወፁ ንኢትዮጵያን ዝኣትዉ መናእሰያት ሰላም ተባሂሉ ምስ ተባሃለ ምስ ኢትዮጵያ 27,000 ሰብ ንሱዳንን ንኢትዮጵያን ጉዒዙ ማለት እዩ። ሕጂ እዚ መንእሰይ እንታይ ከጋጥሞ ኣይሓሰብን። ባሕሪ ተዓፅዩ ኣይተዓፀወን ጥራሕ ካብ ኤርትራ ምውፃእ እያ ነይራ እታ ሓሳቡ ማለት እዩ። 26,000 ሰብ ንኢትዮጵያ ንሱዳን ኣትዩ። ሞኻ ምስዚ ምኽፋእ ናይ ዓለም፣ ምስዚ ምኽፋእ ናይ ሊብያ፣ ምስዚ ምኽፋእ ናይ ገለ እታ ኤርትራ ኢማጂን ኣታ ክሳብ ክንደይ ሰብ ካብኣ ንክወፅእ ሕልሚ ነይርዎ ማለት እዩ። ካብኣ ንክወፅእ ሲ ድሌት ነይርዎ ማለት እዩ። 26,000 ብጣዕሚ እዩ ዘሰክፉና። ሕጂ እዚ መንእሰይ እዚ ኣብ ኤርትራ ኣብ ኢትዮጵያ ናብ ሱዳን እዚ ትሕቲ ዕድመ እዚ እንታይ ክኸውን ኢልና ንሕሰብ። ሎጂካል ኣቦ ዘይብሉ ኣደ ዘይብሉ መንእሰይ ኣብ ፅርግያ ድሕር ደርቢኻ እንታይ ከም ዝኸውን ሲ ሕሰቡ። ስለዚ ንሕና ከም ሕብረተሰብ ክንጥንቀቕ ኣለና። ምክንያቱ ድሕር ዳ ከምዚ ኢልና ብሸለልትነት ቀፂልና ፅባሕ ንግሆ ኩሉ ፅርግያታት ኣዋልድና ክሽርሙጣ ክንረኽበን። ድሕር ኣቦኻ ያለየካ ካብ ገዛ ድሕር ደርቢካ ብዙሕ ነገር ኣብ ደገ ክገጥመካ ንቡር እዩ። ስለዚ ስድራና ዓድና ንግደፍ ስለ ዘለና እዚ ትሕቲ ዕድመ ፅባሕ ንግሆ ኣብ ሕማቕ ነገራት ክሳተፍ ክንሪኦ ከይንሪኦ ክንጥንቀቕ ኣለና። ምክንያቱ ሓንቲ ከም ሕብረተሰብ ክብርና ክንዓቅብ እንተኮይና ክንተሓላለሎ ኣለና። ምክንያቱ እዚኦም ሲ ሰብ ኣብ ፅርግያ ከይድርብስ ነቲ ድኻ ዝኸውን ሕጊ እውን ኣቐሚጦም እዮም። ሶሻል ላይ እንታይ ዝበሃል ማሕበራዊ ህይወት ናቶም ሲ ቁሩብ ክብ ኣቢሎሞ ነው ኣብ ፅርግያ ከይርከብ ሰብ ፅባሕ ነዚ ዓዲ ፀገም ከይኮነ ኢሎም ኩሉ ግዜስ ምስ ሓሰቡ እዮም እዞም ምዕቡላት ዓለም ንሪኦም ዘለና ማለት እዩ። ምክንያቱ ሰብ ድሕር ዝኾነ ሚኒመም ቀረብ ኣይገበርካሉ ናብ ሕማቕ ነገር ክኸይድ ስለ ዝኽእል ማለት እዩ። ስለዚ እዞም ኤርትራውያን ንሕና ሕጂ ተዘይሓሲብና እኹል ነንእሽተይ ሓደ ሰብ ንሓደ ፋሚሊ እስከ ይሕሰብ፣ ንሓደ ካምፕ ዘሎስ ከይዱ እስከ ይርኣዮ፣ ንመቓቐሎም ጥራሕ ተተመቓቒልና እቲ ስራሕ ክቐለልና እዩ። ግን ከም ሕብረተሰብ ኣነ ፅባሕ ኤርትራዊት ኣብ ጎደና ክትምንዝር ድየ ክሪኣ ዝደሊ ዋላስ ከቢራ ኣብ ገዛ እያ ክትነብር ክሪኣ ዝደሊ እዩ እቲ ሓሳብ ማለት እዩ። ስለዚ ኣነ የሰክፈኒ። ምክንያቱ እዞም ሰባት እዚኦም ቀረባ ይገበርካሎም ትሕቲ ዕድመ እዮም፣ ኣብ እንዳ ሰብ ዓዲ እዮም ዘለዉ። ድሕራይ ኣለኻዮም እውን ናብ ሕማቕ ነገር ክሰፍሕ ማለት እዩ። ብኡ እንዳበለ ሽዑ እቲ ክብሪ ዝነበረ ናይ ኤርትራዊ እንዳተበከለ ክመፅእ ኣነ ዘክረኒ ኣብ ዓዲ ጣልያን ክንኣቱ ከለና እዞም ኤርትራውያን ሲ ምስ ኩሉ በደሎም እንታይ ዝበሃል ግፍዖም ኣብ ሕማቕ ዘይሳተፉ ሰባት እዮም ይበሃል ነይሩ። 2009 እያ ዓዲ ጣልያን ኣትየ ማለት እዩ ክነብር ጀሚረ ማለት እዩ። ሕጂ ኣብ ድሕሪኡ ድሕሪ ቅሩብ ዓመታት ኣብ 2005 16 ከዓ ኤርትራውያን እቶም ሰብ ዝሸጡ ቢዝነስ ሕማቕ ናይ ቢዝነስ ስራሕ ዝሰርሑ ተባሂሎም ኣብ ቴሌቪዥን መፂኦም። 5 ዓመት ቢግ ቸንጅ ርኤ ማለት እዩ። ዓቢ ለውጢ ርኤ ማለት እዩ። እዚ ከዓ ፀገም ዝፈጥሮ እዩ። ፀገም እንተተፈጢሩ ግድን እዩ ሰብ ኣብኡ እቲ ፀገም ክቀማጣዕ ማለት እዩ። ስለዚ እንታይ ይብሉኻ ስግረ ዶብ ጌርካ ኢሎም ይኣስሩኻ። ካብ ኤርትራ ፓስፖርት ከይትወፅእ ተኸልኪልካ ኢኻ፣ ከይትነብር ተኸልኪልካ ኢኻ። ሽዑ ስግረ ዶብ ገበነኛ ኢኻ ይብሉኻ ማለት እዩ። ሕጂ መን እዩ ስዲ ገበነኛ? እቲ ከይትነብር ዝኸልከለካስ ወላ ንስኻስ መንገዲ ምስ ረኸብካ ክትወፅእ ኢኻ። ገበና እዩ። ንሱ እዩ ገበና እዩ። ስለዚ እዚ ሕብረተሰብ ድሕር ዳ ብዘይ ዝኾነ ኣላይ ትሕቲ ዕድመን ካልእ ናብ ፍቕዱ ፋሕፋሕ ኢሉ ናብ ግዳይ ናይ ሕማቕ ነገራት ክኸውን ግድን እዩ። ሕጂ እቲ ግዜና ማለት እዩ ከይከፍኦ ከሎ እዚ ክንጥንቀቐሉ ኣለና። ብዛዕባ ትሕቲ ዕድመ ኣብ ሱዳን ዘለዉ፣ ኣብ ኢትዮጵያ ዘለዉ፣ ኣብ ኤውሮጳ ዘለዉ ብዓቕምና ማለት እዩ ጎኒ ጎኒ ህይወትና እንዳገበርና ኣብ ሕብረተሰብ እንታይ ክገብር ኣለኒ? ሚኒማም ንወደይሲ ጽባሕ ንግሆ ጽሩይ ሕብረተሰብ ገዲፈሉ ከይሲ እንታይ ከበርክት ኣለኒ ማለት ከምዛ 5% ዝብልዎ ናይ ቤተክርስትያን ዘወፍይዎ ምሽ ኣሎ። ከምኡ ከዓ ካብ ህይወትና ቁሩብ እቲ ሕብረተሰብና እዚ ቮለንታሪ ማለት እዩ። እቲ ዓዲ ሕጂ ብዙሕ ቮለንታሪ ዝሰርሕ እዩ። እቲ ፓርቲታት ናይ ፖለቲካ ሕጂ ተሪእሞ መብዛሕትኡ ዝኸይድ በቶም ቮለንተሪ፣ በቶም ኣረግቶት፣ በቶም ገለ እዩ ዝቕፅል። ንሕና ከዓ ቮለንተሪ ሲ ንፍቶ። ምክንያቱ ቮለንተሪ እንተሰሪሕካ ሰሓቡካ እንተውዒልካ እንተሲሓካ ንባዕሉ ሳይኮሎጂካል ከማ ንዓኻ ሕክምና እዩ። ስለዚ ቮለንተሪ ክንገብር ንፈትን እዩ ዝብለኩም ብዓቕምና ማለት እዩ። ምክንያቱ ኣብ ብዙሕ ከባቢ ሓገዝ ዘድልዮ ከዓ ሰብ ስለ ዘለና ማለት እዩ። ሓገዝ ዘድልዮ ሰብ የለን፣ ግን ናትና ከዓ ብዙሕ ሰብ ሓገዝ ዘድልዮ ከዓ ስለ ዘለና እዚኣ ክገብር ይብል ማለት እዩ። ኣብ ታቹ ከዓ ሕጂ ወዲኤ ሓንቲ እዚኣ መዛዘመት ክትገብር እየ። እዚኣ ንቅድሚት ንድሕሪት። እዚ ሰገን እዩ ዝበሃል። እዚ መንእሰይ ከዓ ሰገን እዮም ኣውፂኦምሉ፣ ነዊሕ ስለ ዝኾነ መንገዲ ድያ እዚኣ ሳጓ ለጊባቶ ኣይፈልጥን፣ ግን ሰገን ይበሃል እዚ። እዚ ከዓ ምሽክናይ ኣብ ሊብያ ነዊሕ ተሳቒዩ ካብ ደላላይ ናብ ደላላይ፣ ካብ ደላላይ ናብ ደላላይ እናተሸጠ በቃ ሽዑ ናይ መወዳእታ ሰዓት ማለት እዩ። ንባሕሪ ወፂኡ ንሊብያ እናመፀ ከሎ እባ ንዓዲ ጣልያን እናመፀ ዓዲ ጣልያን እቱ ትቕብል ኣቢሎሞ ኣብቲኣ መርከብ ምስ ኣተወ እታ ናይ ዓዲ ጣልያን ማለት እዩ ዋላ ሕክምና ከማን በፂሑ ግን ተደኺሙ ስለ ዝነበረ መይቱ ማለት እዩ። ህይወቱ ሓሊፋ ማለት እዩ። ሕጂ ከመይ እዮም ዝደኸሙ እቶም መናእሰይ ኣብኡ ዘለዉ፣ ኣብ ሊብያ ዘለዉ ክሳብ ክንዲ ዝተደኸሞም እዮም ከማን ዝኣትዉ ዘለዉ። ካብዚ ከማን ክድንግፁ ግብኦ ማለት እዩ። እዚኣቶም ህያው ምስክር እዮም። እቶም ኣብ ሊብያ ድሕሪኦም ዝገደፍዎም ከመይ ከም ዘለዉ ምስክር እዮም ማለት እዩ። ሕዚ ግን እዚ ሰገን እዩ ዝበሃል ወይ ከዓ ሽሙ ደሓና መወዳእታ ክነግረኩም እየ። ሓደ ስደተኛ መይቱ እዩ ዝበሃል፣ ግን ሓደ ስደተኛ ኣይኮነን። ብዙሕ ታሪክ ዝነበሮ፣ ብዙሕ ትፅቢት ዝነበሮ፣ ብዙሕ እንታይ ዝነበሮ፣ ተስፋ ዝነበሮ ሰብ እዩ መይቱ። ሓደ ሰብ ጥራሕ ኣይኮነን መይቱ ማለት እዩ። ሕጂ ኣብ ጅብኡ ሓንቲ ግጥሚ ተረኺባ ማለት እዩ። ኣብታ ጅብኡ ግጥሚ ተረኺባ። እታ ግጥሚ ሕጂ ከንብበልኩም እየ፣ ብኣ ክንዛዝም ኢና ማለት እዩ። ስለዚ ዝተረፈና መዓት ዝህሉ እዩ ዝረሳዕናዮ፣ ግን ኣጆኹም። ሕራይ። እወ። እወ፣ እያ። ሕራይ፣ ሕጂ እንታይ ክንገብራ ኢና? ድሕሪ እዚኣ ናይ ተስፋ ልደት ናይ ሰገን ግጥሚ ናብኣ ክንምለስ ኢና ማለት እዩ። ኦኬ፣ ስለዚ እቲ ኣብ ጅቡኡ ዝፀናሐት ግጥሚ ከንብበልኩም እየ ማለት እዩ። ናይ መምህር ኢኻ ግዜ እያ ትብል እታ ግጥሚ ርእይዋ፣ ትርእይዋ ኣለኹም፣ ትረአ ኣላ ድያ? እታ ስእሊ እባ ይርእየኩም ዘለኹ፣ እሱ ጥራሕ ዘርእየኩም ዘለኹ። እታ ግጥሚ ርእይዎ፣ ኣይ ትረአና ኣላ። ኦኬ፣ እዚኣ እያ። እዚኣ እታ ግጥሚ ኣብ ጅቡኡ ዝፀናሐት ግጥሚ እያ ማለት እዩ። መምህር ኢኻ ግዜ እያ ትብል። መምህር ኢኻ ግዜ፣ ፈታውን ጸላእን ይተላሊ። መምህር ኢኻ ግዜ፣ ሓተላን ድኳን ትፈላሊ። ኣብሊጽካ ትፈልጦ መን ጥዑይ መን መታለሊ፣ መን መኽበሪ መን መቃለሊ። ሓሊፍካዮ ጉዕዞ ብዘይ ምግብን ማይን ሞራል እናተሳነቕካ፣ ንኹሉ ትብድህ ሓቦ ተሰኪምካ፣ ክንዲ ዓቐብ ቁልቁል ተሓሊፉ ሽግር፣ ንዓወት በጺሕካ ሰሪሕካ ምስክር። እዚኣ ኸዓ እቲ ናይ ሰሃራ ጉዕዞ ምስ ወድኦ እያ ትመስለኒ ማለት እዩ። እዚኣ እታ ናይ ጉዕዞ ናይ ሰሃራ እያ ትመስለኒ ማለት እዩ። ብድሕሪኡ ንግዜ እዩ ዝዛረብ ዘሎ ኩሉ ግዜ። ደብተር ዶ ክብለካ ናይ ሕሉፍ መዝገባት፣ ንኹሉ ትስንድ ጠባይ ደቂ ሰባት። በሃልቲ ጎራሓት ካዕበት ዝትንኩሉ፣ ዘይፈልጦም መሲልዎም ምኽንያታት ዝድርድሩ። ናይ ወዲ ሰብ ጉድለት ሓንቲ ክነግረካ፣ ብሓደ ከለኻ ዝብል ሓሚመልካ ሞይተልካ፣ ወግሐ ጸብሐ ዝብል ኣነ እየ ብጻይካ፣ ኣብ ግዜ ጸገምካ ግን ኣርሒቑ ዝጠልመካ። ካብ መዓልቲ ናብ መዓልቲ ዝውስኽ በትሮም፣ ካብ ሰላም ዝረሓቑ ሰይጣን ዝሰረሮም፣ ከም ደቂ ሰባት መጠን ቁሩብ ዘይድንግጹ፣ ንሰላም ወጊዶም ተንኮል ዝመረጹ። እዚኣቶም ከዓ ባዕሎም ኢማጅን ግበርዎ። እቶም ደላሎ እዮም። ፍጡራት ክንሶም ዘይመስሎም መወቲ ንዓለም ዝኣምኑ ኣለና በሃልቲ ቅርብ እንተበልካ ደሊኻ ሓገዞም ይርዳእካ ዘይብሉ ጭራም ዘይርከቦ። ግን ህዝበይ ሓንቲ ክነግረካ፣ ዘይብጻሕ የለን ስንኻ እንተነኺስካ፣ ንኹሉ ትብድህ ፈጣሪ ኣሚንካ። ቻው ቻው። ዓወት ንሓፋሽ ኢልዎ ነይሩ ደምሲሱ፣ ዓወት ንውጹዓት ገይሩ። ብተስፋልደት ተስፎም ወዲ ማይ መነ እያ ትብል እታ ግጥሚ ኣብ ጅቡኡ ጸንሐት ማለት። ሕጂ እዚ ንምንታይ እዩ ጽሒፍዋ? ንምንታይ ቻው ቻው ኢልና? እንታይ ዓይነት ለበዋታት ኣብኡ ኣመሓላሊፍልና ኣሎ? እንታይ ዓይነት ዓሚቕ መንእሰይ እዩ ነይሩ? ነቶም ጸዓዱ ሓደ ስደተኛ መይቱ እዩ ዝበሃል። ንዓና ግን ሓደ ስደተኛ ኣይኮነን። ሓደ ታሪኽ፣ ሓደ ቅርሲ፣ ሓደ መንእሰይ መጻኢ ብዙሕ ትምኒታት ዝነበሮ ኢሉና፣ ግን ኢሉና ከዓ ተላቢዩና ሓሊፉና ማለት እዩ። ስንኹም ነኺስኩም ኣብ ዓወት ክትበጽሑ ትኽእሉ ኢኹም። ቀጽሉ ኢሉና ማለት እዩ። ቻው ከዓ ኢሉ ተፋኒና ማለት እዩ። እዚ ተስፋልደት ማለት እዩ። ካልእ እቲ ብድሆታት እንታይ ይመስለኩም? ስደት ሰብ ዋላ ምስ መተ ከዓ ብድሆ እንድዩ ዝገጥሞ። ኣብ ዓዲ ጣልያን ምስ መቱ፣ ምስ መፁ ብደይ ሽም እዮም ዝቐብርዎ። ዘይሽሙ ቀብርዎ፣ ምክንያቱ ግዜ የብሎም ከፅንዑ፣ መን እዩ፣ ወዲ መን እዩ፣ ግምታት ኣብኡ ከለዉ ሽጉ ዓብሎ። እንታይ ትብል ዘላ እዚኣ ሕጂ ሬዋ? Emigrato sconosciuto, dedicato nel canale di Sicilia እዩ ዝብል ዘሎ። ሕጂ ዘይተፈልጠ ስደተኛ ኣብ ሊብያ፣ ኣብ ሲሲልያ ዝሞተ እያ ትብል ማለት እዩ። እዚ ሰብ ግን ሽሙ ኣለዎ፣ ሽም ኣዲኡ ኣለዎ፣ ሽም ኣቦኡ ኣለዎ፣ ክብሪ ኣለዎ። ብኸምዚ ክመውት ከሎ ከዓ፣ ብዘይ ሽም ክቕበር ከሎ ከዓ የሕዝነካ ማለት እዩ። ሕጂ ካብቲ ንሕና ንገብሮ ቃልሲ እንታይ እዩ መብዛሕትኡ ካብ ተመክሮ ማለት እዩ። ምክንያቱ እዚኦም ጣልያን እዚ ቀደም ኣብ ኤርትራ እቶም ኣቦታትና ዓስካሪ ኮይኖም ምስኦም ክቃለሱ ከለዉ ነቶም ጣልያን ጀርጆ ማታሬላ ገለ እንዳበሉ ሽሞም ይፅሕፉሎም። እቶም ናትና ግን መሻኪን ዓስካሪ ጥራሕ ኢሎም ይፅሕፉሎም ነይሮም። ሽሙ እኳ ይገብሩሎምን ነይሮም። ሕጂ ከምኡ ክድገም ከሎ ከዓ ደስ ኣይብለንን። ስለዚ ንሕና ከም ህዝቢ ንቃለሶ እንታይ እዩ? ብዝተኻእለ መጠን ሕማቕ ዝገጠመ ቁሩብ ክብሪ ክረክብ፣ ምክንያቱ ሰብ ክቡር ይውለድ፣ ክቡር ይመውት። ስለዚ እቲ ሰብ ቀልጢፍካ ጠጠው ከብልዎ ከም ዘለዎም፣ ከይቀብርዎ፣ ሽም ክግበረሉ ከም ዘለዎ ትቃለስ ማለት እዩ። ዓብዪ ቃልሲ እዩ እዚ ኸዓ። መዓት ቢሮክራሲ እዩ ዘለዎ ማለት እዩ። መዓት ቻለንጅ እዩ ዘለዎ ማለት እዩ። ግን ከም ህዝቢ ንስኻ ኣብ ጎንኻ ከለኻ ሓውኻ ብደይ ሽም ተተቐቢሩ ብዙሕ ሓላፍነት ስለ ዝኾነ፣ ከቢድ ስለ ዝኾነ፣ ሓደ ካብቲ ኣብ ዓዲ ጣልያን ንገብሮ ቃልስታት ከዓ እዚ ከዓ ኣሎ ማለት እዩ። ካልእ እቲ ዝስደድ ሰብ መን እዩ እንተኢልኩም፣ ንኣሽቱ ቆልዑት ኣለዉ፣ ኣዋልድ እንታይ ከም ዝገጥመን ትፈልጥዎ ኢኹም። ትሕቲ ዕድመ ናይ ጥንሲ ኣሎ፣ ናይ ዓመፅ ኣሎ፣ ናይ ገለ። መምሃራን ዝስደዱ እዮም። ኣብ ዓዱ ክቡር ዝነበረ፣ መምህር ዝነበረ፣ ኣብ መንገዲ ክጋፋዕ ክዋረድ፣ ኣብዚ መፂኡ እውን ቀልጢፉ ኢንተግሬት ከይገበረ፣ ብዙሕ እዩ እቲ ስደት፣ ብዙሕ እዩ፣ እቲ ሕብረተሰብ ዝስደድ ብዙሕ እዩ። እቲ ቻለንጅ ከዓ ነናቱ እዩ ዘለዎ ማለት እዩ። ስለዚ እቲኣ ናይ ሎማዓንቲ ሕፅር ዝበለት መደብ ከምዚኣ ነይራ ማለት እዩ። ብዙሕ ክንዛረብ ንኽእል፣ ብዙሕ ክነዕምቕ ንኽእል፣ ብዙሕ ክንመያየጥ ንኽእል፣ ግን ከም ዝበልኩኹም ኣነ ምስ ህዝበይ ኣብ ኩሉ ክዛረብ ስለ ዘለኒ ብዛዕባ ኣሕዋተይ ንኸምኡ እየ መፅየ ዘለኹ። ንስኹም ከዓ ዳብል ንገብሮ እዚ ነገር ነዕብዮ፣ ቀስ እናበልና ከዓ እቶም ደቂ ዓዲ ከዓ ንሕውሰሉ። ምክንያቱ ሰብ ከይሓወስና ከዓ እቲ ለውጢ ከዓ ከቢድ እዩ ማለት እዩ። ብፍላይ ነዞም ሕጂ ቀረባ ግዜ ዘለዉ፣ እዞም ኣብ ቱኒዝያ ዘለዉ፣ ኣብ ግብፂ ዘለዉ፣ እዞም ናይ ግብፂ ከዓ ለንቅነ ከዓ ትሪእዎ ኣለኹም ማለት እዩ። ኣብ ግብፂ ብዙሕ ስደተኛታት ኣሎ፣ ብዙሕ ስደተኛ ኣሎ። ንሱ እውን ናብዚ ክኣትዩ ዝኣተወ እዩ፣ እቲ ባሕሪ ምስ ዓፀዎ ዝተዓግተ ማለት እዩ። ንሳቶም እቶም ናይ ግብፂ ብዙሕ ማሕበራዊ ፀገም እዩ ዘለዎ፣ ብዙሕ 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 ኣድልዎ ኣሎ፣ ብዙሕ ግፍዒ ኣሎ፣ ግፍዐኛታት እዮም፣ ብዙሓት ግፍዐኛታት እዮም ኣለዉ ግብፂ እውን ማለት እዩ። ኣብ መወዳእታ እዚኣ ለንቅነ ሰላማዊ ሰልፊ ምስ ገበሩ ከዓ ዝረኣኹም ሓሙሽተ ሰባት ኣሲሮም ኣለዉ ማለት እዩ። ሕጂ እዞም ሓሙሽተ ሰባት ኣብ ግብፂ ተኣሲሮም ዘለዉ ቀልጢፍና ክንጣበቐሎም ኣለና። ቀልጢፍና እቲ ናይ ብሓቂ ፍርዲ ክረኽቡ፣ ቀልጢፍና ክወፁ ክንፅዕር ኣለና። ተደይኮይኑ ኣነ እዚ መንግስቲ ግብፂ ብጣዕሚ እዩ ዘሰክፈኒ። ወተሃደራዊ መንግስቲ እዩ። ብዙሕ ዘይፍትሓዊ ነገር ክግበር ስለ ዝኽእል ስለ ተዓዘብኩ፣ እዚኣ ናይ ግብፂ ከዓ እዞም ሓሙሽተ ኤርትራውያን ሕጂ ተኣሲሮም ኣለዉ። እሶም ከዓ ክወፁ ከም ህዝቢ ሓቢርና ክንሰርሓሎም ክንፅዕረሎም ኣለና። ካብኡ ሓሊፉ ከም ዝብለኩም ቀንዲ ኣብ ሰሜን ኣፍሪቃ ዘሎ ዘሰግረና ዘሎ ኣብ ግብፂ፣ ኣብ ቱኒዝያ፣ ኣብ ቱኒዝያ ከዓ ገለ 150 ዝኾኑ ኤርትራውያን ኣለዉ። ንሳቶም ከዓ ተዓጊቶም ኣለዉ። ካብ ሊብያ ከፊኦም እዮም ከይዶም ሃዲሞም በእግሮም። ኣብኡ ከዓ ተዓጊቶም ኣለዉ ማለት እዩ። ኣብ ኒጀር ከዓ እቲ UNHCR ዝወሰዶም ማለት እዩ። ምስቲ ኩሉ ዲስክሪሚኔሽን ማለት እዩ። እቶም ወተሃደራት ዝነበሩን ካልኦት ስለ ዘይወስድዎም። ኤኒሃው፣ እዚ ኣብ ሰሜን ኣፍሪቃ ዘሎ ኤርትራዊ ምድሓን ዘድልዮ፣ ምክንያቱ እታ ሰሃራ ሓሊፍዋ፣ እታ ባሕሪ ተዓፅያቶ፣ ግድን ክወፅእ ዘለዎ ሕብረተሰብ። ግን ከምዚ ኢልና ዲና ክንነብር? ኖ፣ ከምዚ ኢልና ክንነብር የብልና። እዚ ዓይነት ስደት ሕማቕ ስለ ዝኾነ እንታይ ደኣ ስቶፕ ጌርና ንሱ እቲ ሰብ ኣብ ሃገሩ ከመይ ገይሩ ሰላም ክነብር ኣለዎ። እዚ ታርጌትና። ከምዚ ክስታይ ንሓደ ሰብ ሓኪም እንታይ ሓላፍነቱ ንዝሓመመ ምሕካም። ከምኡ ኢና ንገብር ዘለና። ስለ ኣብ ሊብያ ዝኣተዉ ስለ ኣብ ሓደጋ ዘለዉ እምበር እቲ መንግስቲ ኸ እንታይ ክገብር ዘለዎ? እቲ ሕብረተሰብ ከ ነቲ ሕማም ዘምፅእ ነገራት ከልግስ ከ እቲ ሕብረተሰብ ሓላፍነት ኣለዎ ማለት እዩ። ስለዚ እቲ ቀንዲ ፀገም እሱ ኮይኑ ስለ ዘሎ ንሕና እዚ ዓይነት ስደት ሓደገኛ ስለ ዝኾነ ጠጠው ኢሉ እቲ ኤርትራዊ ኣብ ሃገሩ ክነብርን ክመሃርን ክሰርሕን እታ ዝተፈቐደት ማለት እታ ዝተወለደሉ መሬት ዝተወለደላ መሬት ንዕኡ ከተዓንግሎ ቀንዲ ቃልስና ይኸውን ዘለዎ። ክስደት ደልዩ ፓስፖርት ገይሩ ከም ሰቡ ብኣየሩ ናብ ደልዩ ዓዲ ኸይዱ ንትምህርቲ ድዩ ንስራሕ ድዩ ንኻልእ። ስለዚ ታርጌትና ንሱ ክኸውን ኣሎ። ስለዚ ንሕና ከም መንእሰይ ኣነ ከማይሲ ኣብ ኤርትራ ክነብር ኢሉ ዝሃቀነስ ክውለድ ከሎስ ኣይነበረን። ኣባይ ዝነበረ ድሌታት ሲ ክገልፀልኩም ኣይክእልን። ፍቅሪ ናይቲ ዓዲ፣ ፍቅሪ ናይቲ ህዝቢ ሲ ብጣዕሚ እዩ ነይሩ። ክሰዱኒ ከለዉ ካብ ስግረዶ ክወፅእ ከለዉ ካብ ኤርትራ እናጓሃኻ ምሻሉ እንዳሓረርካ ኢኻ ትወፅእ ነው። ግን ከም ቡርና ይከኣሉ ወፂና እንታይ ገሪሖም በቃ ሓሊፎም ፀኒሖምና እንታይ ኮንከ ወፂና። ኤኒሃው ግን ሕጂ ወፂና ኢልና ከዓስ ኣነ ንሓወይሲ በዛ ዘለዋ በዛ ኣነ ዝሓለፍኩዋ ክሓልፍ ሱቅ ክብል ተኮይነ ሞይተ ኣለኹ። ተማሂረ ካብቲ ኣነ ዝሓለፍኩዎስ እቲ መንእሰይ ክሓልፍ የብሉን። ኣነ እዚ መንእሰይ ኣብ ኣስመራ ሲ ብኤምፒ ክጉየሲ ኣይደልን እየ። ኖ፣ እቲ መንእሰይ ኣብ ገዛ ሃገሩ ሲ ብ10 ኬላ ከረን ክበፅሕ ኣይደልን እዩ ዘለዎ። ኖ፣ እቲ መንእሰይ ሲ ብዘይ ቅዋም ብዘይ ሕግስ ን20 ዓመት ኣብ ሃገራዊ ኣገልግሎት ክነብር ኣይደልን እዩ ዘለዎ። ኣይደልን እዩ። ኤርትራ ሲ ብዘይ ቅዋማዊ መንግስቲ ንዓመታት ትመሓደር ሲ ናይ ፅሉላት እዩ። ኣይደልን እዩ ዘለዎ። ኖ፣ ስለዚ እዚ እቲ ናትና ታርጌት። ኖ፣ ብሓደ ሰብ ክንዲዚ ዓይነት ግፍዒ ብሓደ ስቃይ ሲ ኖ ክቋረፅ ኣለዎ። እዚ ከዓ ሕብረትና የድሊ፣ ንሕኻ የድሊ፣ ሞራልካ የድሊ። በርከስ ኣነ ከም ኣብርሃም ዝተገፍዐ እየ ዝብልዎ። ኣደ ገይረ ኣኹ 10 ዓመት ድሕር ገይረ ክምለስ ዓደይ እንድሕር ዘይብል ኮይነስ ፀላኢ ኣለና ሓደ ፀላኢ ማለት እዩ። ምንዑ ክቃለሶ ኣለኒ ማለት እዩ። ተቃሊሰ ሜላታት ናይ መቀላስ ሽዑ የማን ፀጋም ሃሰስ ይብል። ምስ ዓርከይ ተኸባቢረ ምስ ተወሓሒጠ ኢድካ ሃበኒ ኢደይ ክበካ ኢለ ተደፋፊኤ እየ ከውድቆ ዘለኒ ኢለ ሽዑ ተፃዋርነት የዕብየ ሕድገታት እናገበርኩ ፀላእየይ ዘልግሰሉ ሜላታት ከዓ የናዲ ማለት እዩ። ምክንያቱ ክትሰርሕ ተኾንካ ድሕር ትህብትም ኮንካ ወይ ገንዘብ ከተቐምጥ ኮንካ ሜላታት ስራሕ ትናዲ ኢኻ። ኖ፣ ስለዚ ክንቃለስ ከለና ከዓ ፀላኢ ዓብዪ ፀላኢ ክብርና ዝቐነሰ ፀላኢ ከም ዘሎ ተረዲእና ተኸባቢርና ተፀዋዊርና ብሓንሳብ ክንቃለስ ኣለና። ግዜና ኣኽቢርና ክንመፅእ ኣለና። ክንወዳደብ ክንክእል ኣለና። ኖ፣ ንርሳዕ እየ ፎርጌት ስርዓት ሕጂ ናትና ነገር ኣሎ። ሕጂ ንሕና ከም ሕብረተሰብ እኹላት ኢና፣ ብዙሓት ኢና፣ መዓት ኢና ዘለና፣ መዓት ምሁራት ኣለውና፣ መዓት ሓይሊ ኣለና፣ መዓት ገለና። ንዕኡ ገዲፍና ንዓና ዘድልየና እንታይ? ፍትሓዊት ኤርትራ። ስለዚ ኣብቲ ፍትሓዊት ኤርትራ እውን ንስራሕ፣ ፍትሓዊ ነገር ነዳሉ፣ ፍትሓውያን ንኹን። ህዝብና ከዓ ምሳና ክመፅእ ኣሎ መዓት እዩ፣ ውሕድ ኣይኮነን። ንሱ ጥራሕ ስርዓት ዘዝገበረ ናብኡ ፎከስ ኣይነግበር፣ ንግደፎ። እሱ ፅቡቅ ካብኡ ኣይንፅበን ኢና። ንሕና ግን ኣልተርናቲቭ እንድሕር ኣዳሊና ኣሎ ህዝቢ ድሕር ፀሚኡ ማይ እንተሎ ናብታ ማይ ክመፅእ እዩ። ክልተ ክንተፅሚእኻያ ግን ምስቲ ዝፈልጦ እዩ እንዳፀምአ ክፀንሕ ማለት እዩ። ስለዚ እቲ ኣብ ማይ ንኹና ንሕና ነቲ ህዝብና ማለት እዩ ስርዓት ነቲ ምውዳቑ ማለት እዩ ዝተረፎ የለን። ኖ፣ ምክንያቱ ወላ ሓደ ነገር ክቕርበሉ ስለ ዘይከኣለ ንህዝቢ ኤርትራ ማለት እዩ። ስለዚ እዚ ወዲቑ እዩ ማለት እዩ። ግን እቲ ኣልተርናቲቭ ፈጢርና ጥራሕ ንሕና እቲ ህዝቢ ናባና ነብሎ ማለት እዩ። ክንደይ ከማን ንርኢ ኣሎ። ብዙሕ ስኬድና ኢና። እዚ ክንዲ ተኣኪብና ክንደይ ስነ ጥበባውያን ትማሊ ባዕሉ ዘዕበዮም ካልኣይ ሽም ተዓጢቖም ዝደርፉ ዝነበሩ መፁ ኣለዉ። ምክንያቱ ርእይዎ ኣለዉ ማለት እዩ። ስለዚ ብዙሓት ኢና፣ ሓይሊ እውን ኣለና። ጥራሕ ከም ዝብለኩም ተፀዋዊርና ቀንዲ ታርጌትና ከዓ ኣብቲ ፀላኢና ክኾን ማለት እዩ። ምክንያቱ ኣነ ሓንሳብ ሓንሳብ ሲ ይገርመኒ ነው፣ ብከምዚ ተባኢስና ብከምዚ ተባኢስና ትብል ገና ኣብኡ ዘይበፃሕኻ። ኖ፣ ማይሲ ብዛዕባ ምርጫታት ክንበኣስ ሲ ገና ኣይበፃሕናን። ብዓብዩ እቲ ሃገር ሲ ኣይረኸብና፣ ብዓብዩ ሲ እቲ ቁሩብ ክብራዊ ሰብ ሲ ኣይረኸብና። ሽዑ ኣብኡ ድሌት ክኸትካ ትኽእል። ስለዚ ኣብዚኣ ቁሩብ ተፃዋርነት ክንፃወር ኣለና። ስጋብቲያ ዕብይ ዝበለት ንኩላትና ተሳትፍ ሃገር ንረክብ ክሳብ እቲ ፀላኢና ነልግስ። እቲ ኣንፈት ናይቲ ሃገር ከዓ ሕጂ ናበይ ገፁ ክኸይድ ኣለዎ ከዓ ተይፍሎ። ዓለም እውን ሕቆ ሂባትና እያ ከም ህዝቢ ዘይቀልዓለም ማለት እዩ። ምክንያቱ እቶም ኢሳያስ ከገልግላ መሪፃቶ እያ፣ የገልግላ ኣሎ። ሙዚቃ ትጎይ ዘላ። ንሕና ከምታ ናይ 51 61 ሕጂ እውን ዳግማይ ኣብ ሓድነት ኤርትራ ኣሚንና፣ ኣብ ናትና ሓይሊ ኣሚንና ጥራሕ ኢና ቃልሲ ክንጅምር ዘለና። ተደይኮይኑ እቲ ዓለም ሕጂ እውን ሕቖ ሂባትና ማለት እዩ። ምክንያቱ ን20 ዓመት ከምዚ ዓይነት በደል እናተፈፀመ ስቕ ኢላ ፀኒሓ። እቲ ናይ ዶብ ፑሽ ክትገብሮ ነይርዋ ቀልጢፉ ክትግበር። ምክንያቱ እቲ ምክንያት ነቲ ስርዓት ኣቐሚጣትሉ ስቕ ኢላ ፀኒሓ። ሕጂ ሰላም ምስ ኮነ ናቲንግ ቸንጅ ወላ ሓደ ናይ ተዛረቡ። እሱ ከዓ የገልግሎም ኣሎ። ስምምዓት ከዓ ርኢኹም ኢኹም። ዓለም ናታ ቢዝነስ ትገብር ኣላ። ህዝቢ ኤርትራ ግን ኩሉ ዓይነት ሕብረተሰብ ይጉዳእ ብዘይ ቀልዓለም ማለት እዩ። ብጀካ እቶም ውሑዳት ኢንተረስት ዘለዎ። ስለዚ ንሕና ከም ህዝቢ ሕጂ ኣብዚኣ ቀልጥና ኣሚንና ንፍትሒ፣ ንደሞክራሲ፣ ንሰላም ትነብረላ ሃገር ሕጂ እውን ቃልሲ የድልየና ኣሎ። እታ ዝሓበርናላ ግዜ ዓለም ከዓ ገጻ ክትከይድ እያ ናባና ክትበል። እዚኣ እያ ትተርፈና ዘላ። ስለዚ መሪሕነትካ መሪፅካ ንዓለም ክንቀርባ ክንክእል ኣለና። ምክንያቱ ንሕና ህዝቢ ኢና። ክሰምዓና ኣለዎ ዓለም ፈትዩ ይፈቱ። ንሕና ህዝቢ ኢና። ፈትዩ ጸሊኡ ማለት እዩ። ግን ኣቃውማና ክስራዕ ኣለዎ። መሪሕነትና ክነቕውም ኣለና። ንዓለም ከዓ ከም ህዝቢ ከዓ ክንቀርባ ኣለና። ስለዚ ዘረባ ኣብዚሐ የቐንየለይ። ናብቲኣ ሓውና እዩ፣ ነቲኣ ሕቶ ናይ ሓውና ክምለስ ማለት እዩ። ናብታ ሕቶ ክምለስ ማለት እዩ። ገንዘብ ንሊብያ የዋፃእ እሞ ይበፅሕ ድዩ ገለ ኢልካ። ኣነ ደኣ ገንዘብ ኣይተዋፅእን እየ ዝብል። እታ ናተይ ፕሪንሲፕል ፍልጥቲ እያ። ገንዘብ የዋፅእ እንታይ ደኣ ንመሰልና ንቃለስ እያ ትብል ማለት እዩ። ምክንያቱ ገንዘብ ምውፃእ ሲ ሃሲና እዩ እምበር ኣይጠቐመናን ማለት እዩ። እቲ ናትና ምትሕግጋዝ፣ ናትና ምድንጋፅ ሲ ኣብዚ ደረጃ እዚ ኣብፂሕና ማለት እዩ። እዚኣ ጎጎ ከዓ ፈሊጦም። ኢሳያስ ፈሊጥዋ፣ እቲ ካልእ ሕብረተሰብ ናይ ኤርትራ እንተኾነ ክፈልጣ ዘይክእል። ምክንያቱ ምስ ሃደምካ 5,000 ክኸፍል ኣለካ። ምክንያቱ ነዴኻ ሓሊፍካ ከም ዘይትብል ይፈልጥ። ክንዲ እንደ ክትወፅእ ኣለዋ ኢልካ ትቃለሰላ፣ ኦ፣ ኣይትዛረበና፣ 50,000 ሓባ ኣውፅያ ትብል ማለት እዩ። ኣብ ሊብያ ከዓኒ፣ ኦ፣ ኤርትራውያን ሕማቕ ኣለዉ። ስቢቶ ናብ ሓንጎሉ ትመፅእ ናይ ኤርትራዊ ገንዘብ ምውፃእ። ኖ፣ ብዙሕ ፍታሕ ኣሎ። ድምፂ ክትከውን ትኽእል ኢኻ፣ ክትካትዐሉ ትኽእል ኢኻ። ኣነ ሳይኮላ ናይ ገንዘብ ጥራሕ ከዋፅእ ኢልና ስለ ቀልጢፍና ቀልጢፍ ፍታሕ ንሓስቦ ማለት እዩ፣ ኣብኡ ነድህብ ማለት እዩ። ግን ሎጂካሊ ገንዘብ ምኽፋል ጥቕሚ ኣለዎ ኣይጠቐመናን ኢልካ እቲ ምሕሳብ። ገንዘብ ምኽፋል እንታይ ገይሩና? ኣብ ሊብያ ኤርትራ ወርቂ ተባሂሎም፣ ሶማል ከዓ ነሓስ ተባሂሎም ማለት እዩ። ሕጂ ኢትዮጵያውያን ክንዳና ይግፍዑና እዮም ኣብ ሊብያ እንተሪኦም። ምክንያቱ ኣይከፍሉን እዮም። እቲ ኤርትራ ግን ምኽፋል ከም ስለ ዝፈልጥዎ ኩሉ ዓይነት በደላት ክገብሩ ኣለዉ። ኣብ ቢኒ ወሊድ ሕጂ ስእሊ መርኣኹም እንታይ እሞ ኣብዛ ፀጥቂ እዚኣ ዝግፍዑ ዘለዉ ብኤሌክትሪክ ዝቃፀሉ ዘለዉ ማለት እዩ። ኣደዳ ገንዘብ ዝሕተቱ ዘለዉ ማለት እዩ። ተረዲኻ? ስለዚ ካብ ህዝቢ ብኡ ገንዘብ ምውፃእ ትበሃል ኣነ ስለ ዘይድግፋ፣ ምክንያቱ ካብ ትርጉም እንተ ካብ ጥቕማ ጉድኣታ ስለ ዘብዝሕ ኣይድግፋን እየ። ካልኣይ ነገር እቲ ዝግሰት ገንዘብ ብየናይ ካናል እዩ ዝበፅሕ ናብኡ? በቶም ደላሎ እዩ። ኖ፣ ስለዚ ንዓቶም ቀፃሊ ከምዚ ሕይሉ ምግባር እዩ። ዘይሕጋዊ ነገር እዩ። ዘይሕጋዊ ነገር ዝዕድም ነገር እዩ። ከምቲ ዝበልካዮ ነቶም ኣሕዋትና እውን ኣነ ዝደሊ መሰሎም ሓቢሮም ክቃለሱ። ገንዘብ እንተሓዊስካላ ግን ርስሓት እያ ትኣትዎ። ተረዲኻኒ? ስለዚ እንድሕር ገንዘብ ክሰድድ ጀሚርካ፣ እቶም ኣሕዋትና እውን ክንዲ ሰሚሮም ዝቃለሱ ናብተን ዘይጠቕማ ገንዘብ ከቃምቱ ስለ ትገብሮ ኣይድግፋን እየ ከም ኣብርሃም ማለት እዩ። ካልእ ምብፃሕን ዘይምብፃሕን ከዓ ባዕልኻ ገምግሞ ኩሉ ነገር ማለት እዩ። ተረዲኻኒ? ክንደይ ክበፅሖ፣ ክንደይ ቅኑዕ ሰብ እዩ ዘሎ፣ ክንደይ ዘይቅኑዕ እዩ ዘሎ፣ ክንደይ ከምዚ ዓይነት ኦፖርቹኒቲ ተጠቂሙ ንህዝቢ ገንዘብ ክምዝምዝ ዝደሊ ኣሎ። ካብ ብዙሕ ምፍላጥ ከድሊ እዩ ማለት እዩ። ኣብቲ ኢንዲቪድዋል ኣቲኻ ከተፅንዖ ትኽእል ኢኻ ማለት እዩ። ግን ናቲ ከም ፕሪንሲፕል ከም ህዝቢ ንሊብያ ገንዘብ ንስደድ ኣይደግፍን። በዚ ምኽንያታት እዚ ማለት እዩ። ግን ንመሰሉ ተኣኪብና ክንጣበቐሉ ግን፣ የስ፣ እዚኣ ይድግፋ። ብጣዕሚ የቐንየልና። ብጣዕሚ ደስ ዝብል ተወፋይነትካ፣ መሓብሮኻ ብጣዕሚ ደስ ዝብል። ከም ዝበልካዮ፣ ሰብ ብውልቂ ሃብታም ክኸውን ይኽእል፣ ምሁር ክኸውን ይኽእል፣ ብዙሕ ክኸውን ይኽእል። ክብሪ ግን ኩሉ ግዜ ብእኩብ እዩ። ደጋጊምካ፣ ጸጥላ ጸኒሕካ፣ ኣብቲ ካልኣይ እውን ጠንቅን ሳዕቤን። ንሕና ንሳዕቤን ኢና ንተሓጋገዝ ዘለና። እቲ ቀንዲ ጠመተናስ ኣብቲ ጠንቂ ትኸደውን ዝሓሸ ኢልካ ብጣዕሚ ደስ ዝብል እዩ። ኣነ ብወገነይ ንስኻ፣ ኣብ ዝሓፀር ተዓዘብኩስ ብዙሕ ስራሓት ተካይድ ከም ዘለኻ ክርዳእኒ ክእል ኣለዎ። ንዓኻ ኣብቲ ትገብሮ መዓልታዊ ስራሓትካ ዝያዳ ኣድማዒ ንክትከውን እንታይ ሓገዝ ይገብረልካ? ክስታይ ማለት ኦርጋናይዝ ተኮይና ክትሕግዙኒ ኢኹም። ኦርጋናይዝ ተኮይና ንዓኹም ብዘይሃሲ ንዓይ እውን ንዓይ ጥራሕ ዘይኮነስ ንኩሉ ሰብ ንክትልእኮ ዘለኻ ማለት እዩ ክንቀሳቐስ ብዝኽእል መልክዕ ክንቅፅል ኢና። ኦርጋናይዝ ንኹን ንሕና ንጠርነፍ ከም ሕብረተሰብ፣ ትካል ሃልወና፣ ገንዘብ ሃልወና፣ ነእትዎ ነውፅኦ ነገራት ይሃልወና፣ ካብኡ ንንልእኮ ሰብ ክህልወና እዩ። እቲ ንልእኮ ከዓ ነቲ ስራሕ ከዕምቆ እዩ። ምክንያቱ ኣሜሪካውያን ሲ እንታይ እዮም? ሓደ ሰብ ሪሰርች ክገብር ተኮይኑ፣ መፅናዕቲ ክገብር ተኮይኑ ገንዘብ ይስልዖ። ነቲኣ ነገር ከዓ ዓሚቑ ኣፅኒዑ የምፅኣ ማለት እዩ። ሕጂ እሱ ስርሑ ሪሰርች ጥራሕ፣ መፅናዕቲ ጥራሕ ማለት እዩ። ነቲ ሃገር ሽዑ ዝጠቅም ሪሰርች ግዜን ሓይልን ስለ ዘለዎ የብፅሐላ ማለት እዩ። ምሁራት ናይ ዓዲ ጣልያን ድሕሪ ንፉዓት ኮይኖም ኣብቲ ሓደ ፊልድ ኣዝዮም ፋስት ተኮይኖም ኣሜሪካ ቀልጢፋ ኣፒል ትገብረሎም። ንዑ ምሳይ ናባይ ምፁ ትብሎ ማለት እዩ። ኣብዚ ትምህርቶም ከተዕምቑዎ ትኽእሉ ኢኹም፣ ክትቅፅሉ ትኽእሉ ኢኹም ገለ ትብሎ ማለት እዩ። ሕጂ እሶም ንነዊሕ ኦርጋናይዝ ኮይኖም ስለ ዘለዉ ከም ዘኺዶም ነገራት ይሓስቡ ኣለዉ ማለት እዩ። ንዓይ ከዓ ክትሕግዙ እንተኾንኩም ቅድም ኦርጋናይዝ ግበሩ ማለት እዩ። ኖ ንኣብነት ሕጂ ከይጠቐስኮ ዘይደሊ ማለት እዩ። ናብዚ ዝመፅእ ከዓ ክቡር ትኬት ከፊለ፣ ብጣዕሚ ክቡር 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 ማለት እዩ። ግን ዕላማ ስለ ዘሎ ህዝበይ ክራኸብ ኣለኒ ስለ ዝበልኩ ኣዝዩ ክቡር ማለት እዩ። እዚ ኣብ ዕረፍቲ ግዜ ፃዕዳ ዘይከፍልዎ ከፊለ እየ መፅእ ዘለኹ ማለት እዩ። ተረዲኻኒ? ግን ተወፋይነት ኢለ ማለት እዩ። ግን ኣነ ንምንታይ ንስኻ ዘይሓገዝካኒ እከለ ገለ ኣይብልን ኣብዚ ግዜ እዚ። በርኪ ገና ብእግርና ከም ዘይድልልና ሓንከስከስ ንብል ከም ዘለና ስለ ዝርዳእኒ ማለት እዩ። ስለዚ ክንተሓጋገዝ ተኮይና ንተኣኻኸብ፣ ሕብረተሰብ ነቑም፣ ገንዘብ ይሃልወና፣ ሽዑ ናብ ዝተፈላለየ ጨንፈር ክንልእኾ ንኽእል፣ ሰብ ከዓ ክንድግፎ ንኽእል ኢና ማለት እዩ። ስለዚ እሲኡ እቲ ሓገዝ ትገብሩለይ ንዓይ ጥራሕ ዘይኮነ እቲ ኩሉ ዝንቀሳቐስ ዘሎ ሓደ እቲ ስርሑ ምግምጋም ማለት እዩ። ይጠቅም ድዩ ይጠቅምን ምልላይ፣ ይጠቅም ድሕር ኣሎ ክቕፅል ከም ዘለዎ ከም ሕብረተሰብ ተዛቲኻ ኣጆኻ ምባል፣ ፋይናንሳዊ ሓገዝ ኢኻ ትገብረሉ፣ ሞራላዊ ሓገዝ ኢኻ ትገብረሉ፣ ትምህርታዊ ሓገዝ ኢኻ ትገብረሉ። ትምህርቱ ከዕቢ እውን እኮ ክትቅፅሎ ክትሕግዞ ትኽእል ኢኻ። ከምዛ ንገበልካ ኢና እሞ እዚ የዕቢ እውን ክትብሎ ትኽእል ኢኻ ማለት እዩ። ገለ ሕጂ ካብ ዓዲ ጣልያን ፅብቕቲ ነገር ዝገበራ ዘለና እንታይ እያ? ካብ ኢትዮጵያ ሲ ገለ ሽዱሽተ ዝኾኑ ተምሃሮ ይመፁ ኣለዉ ክመሃሩ ኣብ ዩኒቨርሲቲ ማለት እዩ። ኣብዚኣ ከም ሓሳብ ወፂኣ ብዙሓት ሰባት ከዓ ተዋፂኦምላ፣ በዓል ዶክተር ኣጋነሽ ኣለዋ፣ ንሕና ኣለና፣ ካሪታስ ኣሎ፣ ብዙሕ ተዋፂኦ ማለት እዩ። ሽዱሽተ ሰባት ንትምህርቲ መፁ ኣለዉ ንዓዲ ጣልያን ማለት እዩ። ብዙሕ ሰብ ምሽ ስደተኛ መፂኡ ኣሎ፣ ግን ንትምህርቲ ከዓ ክመፅእ ኣለዎ። ምክንያቱ እዞም ሽዱሽተ ሰባት እዚኦም ተተመሪቖም ፅባሕ ንግሆ እቲ ናይ ምሁር ብኮ ጋፕ ክዓፅውልና ይኽእሉ እዮም። እዚኣ ሕጆም ሽዱሽተ መፁ ኣለዉ። ንሕና ከም ህዝቢ እውን ብዓቕምና ንሕግዞም፣ ካልኦት ትካላት ከዓ ብዙሕ ገይሮም ማለት እዩ። ምክንያቱ ኣብቲ ኢንቨስት እንተጌርካ ኣብቲ ሕብረተሰብ ሲ እታ ሃገር ሓይሊ ክህልዋ ክእል፣ ከምዚ ዓይነት ሰባት ክተፍሪ ትኽእል ማለት እዩ። ስለዚ ከም ሕብረተሰብ እቲ ኢንዲቪጁዋል ዝሰርሖ ዘሎ ኣለሊኻ ኦርጋናይዝ ኮንካ ትሕግዞ ብኩሉ ነገር ማለት። ኣነ ሕጂ ከፊለ መፂአ ኣለኹ ሎሚ ዓመት ሓቂ ሎሚ ግዜ ድሕሪ ሰሙን ምፃእ ኢልኩም ምስ ከመይ ገይረ ክደግም ኣይክእለን። እቲ ስርዓት ዝበልፀና ዘሎ እኮ ንሳ እያ። የማነ ማንኪ ኮለል ክብል ፀገም የብሉ። መዓት ገንዘብ እዩ ዘለዎ። ክሻ ኮለል ክብል ፀገም የብሉ። መዓት ገንዘብ እዩ ዘለዎ። ወዲ ኢሳያስ ይመሃር እዩ ዘሎ ሰብ እምኒ እንዳፈንቀለ። ግዜ ኣለዎ፣ ፅባሕ ንግሆ እዩ ዝዳሎ ዘሎ ንመድሕን። ኖ፣ እዚኦም ሕጂ ግዜ ረኺቦም ይበልፁና ኣለዉ ማለት እዩ። ገንዘብ ኣለዎ። ስለዚ ከሳልጡሎም ዝኽእሉ ኣብ ፀውዓ ከይም ግዜ ወይ ክብሉ ዝኽእሉ ሰባት ኣለዉ። ስለዚ ንሕና ከም ሕብረተሰብ ከዓ ክንወዳደሮም እንተኮይና ከዓ ኣብኡ ክንበፅሕ ሲ ናትና ትካል ክንገብር ክንጠራነፍ እሱ እዩ ተሓገዝ ንዓይ ማለት እዩ። ሽዑ ድሕሪ ትካል ገይርና ተጠራኒፍና ኖ ፕሮብሌም ሕገዝ እየ ማለት እዩ። ካልእ ካባይ ንላዕሊ ዝመፅእ ሰብ ክሰርሖ ክእል እዩ ስራሕ። ግን እንታይ እያ ኣብ ኩሉ ግዜ ንዛረባ ዝበርና እዞም ቆልዑት ኣብ ፅርግያ እንተገዲፍናዮም ናይ ፅርግያ ክኾኑ እዮም። ድሕሪ ከም ሕብረተሰብ ኣኪብናዮም ኣብ ፅርግያ ከይተርፉ እንድሕር ተጠንቂቕናሎም ግን ክሳይ ክኾኑ እዮም። ስለዚ ንሕና ከዓ ከም ሕብረተሰብ ናይ ፅርግያ ሕብረተሰብ ዘይኮና ሲ እኩባትን ጥርኑፋትን ኮይና ሓይሊ ክህልወና ንተኣኻኸብ ዝብል ዘለኹ ንኸማይ ሽዑ ክድገፍ ይክእል እየ ማለት እዩ ብኩሉ ነገር። Thank you። እንታይ ደሊ ሚክሮፎን። ተን ሕቶታትኩም ኣዋህብ ኣቢልኩም ሃብዎም እሞኒ መታን ኣሕብር ኣቢሉ ክዛረበና። ደሓን እቲ ሕቶታት ንስማዓዮ እሞ ዝሓተተ ሰብ ንእክበሉ። ኦኬ፣ ሕጂ እስከ በዚኣ ሓንቲ ሓፍ ኣቢላ ናባኻ ኢለ ናባኻ።